ኣንበሳ ቢኒ በዓል ስረ ኣንበሳ ኣንበሳ ቢኒ በዓል ስረ ኣንበሳ ኣንበሳ ቢኒ በዓል ስረ ኣንበሳ። ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ኣንበሳ ቢኒ በዓል ስረ ኣንበሳ። ገለ ካብ ማዕከናት ዜና ዓለምና ኣብ ዓበይቲ ቻነላት ዝብልኦን ዝሰርሕኦን ዘለዋ ብዛዕባ ቢኒ ወስ ክንብለኩም። ሙሉእ ጉዕዝኡ ካብ ኣዝዩ ንእሽተይ ኣትሒዘ ስለ ዝረኣኽዎ ኣዝዩ ስምዒታዊ እዩ ነይሩ። ዓወታቱን ትዕግስቱን ጻዕሩን ርእየ ንቢንያም ግርማይ እንዳቐበልካ ኣብ መንጎ ህዝቢ ኤርትራ ምህላውካ ብሉጽ ተመክሮ እዩ። ቤልጂማዊ ሊቨን ኮንታውትስ። ኣብዛ ብዘይ ምቁራጽ ትምዕብል ዘላ ዓለምና ታሪኽ ምፍጣር ወትሩ ይቕጽል ኣሎ። ኣብ ዝተፈላለየ ኩርናዕ ናይዛ እንነብረላ ዘለና ፕላኔት ዝርከቡ ደቂ ሰባት ኣብ ስፖርት፣ ስነ ጥበብ፣ ፖለቲካ፣ ሕክምና፣ ሕሳብን ፊዚክስን እዮም ብዝተፈላለየ ተበላሓትነት ምኽፋት ሸውሃትን ኣበርክቶ ኣብ ምሃብ ዝርከቡ። ሕጂ እውን እንተኾነ እቲ ዝጸንሐ ታሪኽ ምፍጣር ዝውስኽ ሓድሽ ርድኢት እውን ዓወታትን ይመጹ ኣለዉ። ሃገር ኤርትራ ኣብ መንጎ እተን ውሑዳት ሓደስቲ ሃገራት ሕጅን ቅድሚኡን ዘይተለመደ ዓወታት ዘይተፈለያ 6 ሚልዮን ህዝባ ዝርከባ ንእሽተይ ሃገር እያ። ስፖርት ሓደ ካብቶም ኣብ ሃገርና ዝፍተዉ ንጥፈታት መዘናግዒ ማእከል ብምዃኑ ኤርትራውያን ክብረ ወሰናት ብምስባርን ብሉጽ ውጽኢት ብምምዝጋብን ተወሳኺ ርሕቀታት ተጓዒዞም እዮም። ታሪኽ ቅድድም ብሽክለታ ኤርትራ ከኣ ካብ ትጽቢት ብዙሓት ሰባት ኣብ መላእ ዓለም በጺሑ እዩ። ኣብቲ ድሮ ዝጸንሐ ዓወታት ኣብዚ ዓመት ሓድሽ ክብረ ወሰን ተዓቂቡ ኣሎ። ኤርትራዊ ኦሎምፒካዊ ተቐዳዳማይ ቢንያም ግርማይ ኣብዚ ዓመት ኣብ ዙር ፈረንሳ ቀጠልያ ማልያ ብምውናን ንፈለማ ግዜ ናብ ኤርትራን ኣፍሪቃን ዓወት ኣምጺኡ። ኣብ ታሪኽ ቱር ዲ ፍራንስ ድሕሪ 111 ዓመታት እዩ ዝኸውን ዘሎ ከኣ ዝተንጸባረቐ ዓወት ቢንያም ግርማይ ኣብ ሳልሳይን ሻምናይን 12ን መድረኻት ብተኸታታሊ ኣብ ሰለስተ ፖዲየም ብምድያብ ቀጠልያ ማልያ ኣብ ቤልጂማዊት ክለብ ኢንተር ማርሸ ዋንቲ ክግዕዝ ዕዙዝ ተራ ተጻዊቱ። ድሕሪ እቲ ዘይርሳዕ ጽምብል ሃገራዊ በዓል 7 ነሓሰ ቢንያም ግርማይ ኣብ ዙር ፈረንሳ ኦሎምፒክ ፓሪስ 2024 ድሕሪ ምስታፉ ናብ ወላዲት ሃገሩ ኤርትራ ብምእታው ኣዝዩ ግሩም ወግዓዊ ናይ እንኳዕ ደሓን መጻእኩም ጽምብል ተኻይዱ። ኣዴታት ማዕሪገን ሓጎሰን መሰናይ እልልታን ሓጎስን ኮበሮን ኣሰንየን ተወዛዊዘን። ኣቦታት እምብልታ ኣውቂዖም፣ መንእሰያት ኩርዓት ተሰሚዕዎም፣ ኮታስ ኩሉ ዘለዎ ተሸባሺቡ፣ ማልያታት ብቀጠልያ ሕብሪ ደሚቑ፣ ኣንስቲ ቀጠልያ ሽፎን ለቢሰን ነታ መዓልቲ ፍሉይ ኣቓልቦ ክትህልዋ ተዋሲኤን። ኤርትራ ብብዙሓት ናይ ዲያስፖራ በጻሕቲ የዕለቕሊቓ። ጎደናታት መሕለፊ ተሳኢንዎም፣ እዝን ካልእን ኣብ ዝተፈላለየ መረባት ተጻዒኑን ብዓይንናን ርኢናን ሰሚዕናን ፍጹም ዘይሃስስ ዝኽሪ። እዚ ኩሉ ግን ኣብ ባይታ ክውን ድሕሪ ምዃኑ ዝተፈላለየ ተንተንቲ ንቢንያም ግርማይ ኣመልኪቶም ፍሉይ ትዕዝብታት ሒዞም ቀሪቦም እዮም። ጋዜጣታት ከም ላሞንዲያለ ናይ ፈረንሳ፣ BBC፣ ቴሌቪዥናት ዓበይቲ CNN፣ ሮይተርስ ዝኣመሰላ ዝበዝሓ መደባት ነቲ ጸሊም ንጉስ ብሽክለታ ዝኾነ ቢንያም ግርማይ ቀንዲ ኣካል ሸፈነአን ብምግባር ብኣግርሞት ኣወዓዊዐንኦ እየን። እቲ ዘገርም ግን ሰራሕ ቅያ ቢንያም ግርማይ ናብዚ ደረጃ ክበጽሕ ብዙሕ ትውፊትን ኣበርክቶን ዝገበረ ሓደ ምስጢራዊ ሰብ ነዊሕ ዓመታት ምስኡ ነይሩ እዩ። ኣብ ትሕቲ እዋነይ እዩ ዝብል ስንድኦ ናብዚ ደረጃ ክበጽሕን ቅድሚ ናብ ዙር ፈረንሳ ምእታውን ዶኩመንታሪ ፊልም ኣዳልዩ ናብ ህዝቢ ዘብጽሐ ሰብ ግን መን እዩ? ብኸመይ መንገዲ እዩኸ ነዚ ጉዕዞ በጺሕዎ? ንትሕዝትኡ ተርጒምና ኣቕሪብና ኣለና። ምሳና ጽንሑ። ኣንበሳ ቢኒ በዓል ስረ ኣንበሳ። ሊቨን ኮንታውትስ ዝተባህለ ዳይሬክተር ፊልም መበቆሉ ቤልጂማዊ ብዛዕባ ዙር ፈረንሳ 2024 ተዓዋቲ ቀጠልያ ማልያ ቢንያም ግርማይ ኣብ ስፖርትን ቅድሚ 7 ዓመት ዝጀመረ ውልቃዊ ህይወቱን ዝገልጽ ናይ 174 ደቃይቕ ሰነዳዊ ፊልም ሰሪሑ ናብ ህዝቢ ዓለም ዘርጊሑ። ሊቨን ምስ ቢንያም ብዝነበሮ ናይ 7 ዓመት ጥቡቕ ርክብን ዝምድናን ውልቃዊ ዕቤቱ ርእዩን ብስእሉ ቀሪጹን ሕጂ ድማ እዚ እዋነይ እዩ እትብል መሳጢት ሰነዳዊት ፊልም ድሕሪ ምዝርግሑ ብዙሕ ተቐባልነት ረኺቡ እዩ። እታ ኣብ ውልቃዊ ህይወቱን ጉዕዞ ብሽክለትኡን ዘተኮረት ሰነድ ቢንያም ግርማይ ኣካላ ክኸውን እንከሎ ወዲ 16 ዓመት ኣቢሉ እዩ ነይሩ። ኣብ ቱር ዲ ፍራንስ ምስ ተሳተፈ ድማ ውጽኢቱ ኣኣብ ጽባሕ እዩ ኣሐጒስዎ እዩ። ኣብቲ እዋን እቲ ምስቲ ኣብ ኣስመራ ትስፉው ተውህቦ ዝውንን ዝነበረ ኣብ ናይ ማእከሎት ተቐዳዳማይ ቢንያም ግርማይ ኣብ ኪጋሊ ሩዋንዳ ኣብ ዝተኣንገደ ቻምፒዮን ኣፍሪቃ እዩ ሌልኦም ዝፍልም። ብሓባር ከኣ ናብ ዝተፈላለየ ክፋላት ዓለም ተጓዒዞም ምዕባልኡን ዕቤቱን ድማ ብመልክዕ ዶኩመንታሪ ፊልም ይከታተሎ ነይሩ። እቲ ናይ ስፖርት ክፋል ጥራይ ዘይኮነስ ብሰፊሑ ከኣ ኣካል ናይቲ ናብ ብጽሕና ዝበጽሐን ካብኡ ሓሊፉ ንመርዓ ዝበቕዐ ወላዲ ብምዃን ዝገበሮ ምስግጋር ክሳብ ሽዑ ሊቨን ብጥንቃቐ ስእልታት ወሲዱ እዩ። እዚ ህሞተይ እዩ እትብል ዶኩመንታሪ ፊልም ኣብቲ ደረጃ ክበጽሕ ዝገበሮን ጉዕዞ ናብቲ ከም ተቐዳዳማይ ታሪኽ ዓለም ዝሰበረ ሞይኡን ዝሽፍን እዩ። ኣብዚ እዋን እዚ ከኣ እታ ፊልም ኣብ ፈረንሳ፣ ቤልጅም፣ ጀርመንን ሆላንድን ተፈንያ ብብዝሒ ድማ ንመሸጣ ወሪዳን ተገዚኣን። ጌና ህንጡይነት ብዙሓት ምናዳ ድማ ቅድድም ብሽክለታ ኣብ ኣፍሪቃ ፍሉይ መዘክር ክህልዎ ኣኽኢላ እያ። ሊቨን ኣብ ፈለማ ናብ ኤርትራ ዝመጸሉ ንኤርትራ ኩነታት ኣየሩን ናብራን ክለምዶ ግዜ ከም ዘይወሰደ የብርህ። እቲ ቀንዲ ግን ካብ ስድራኻ ተፈሊኻ ሰነዳዊ ስእሊ ክትወስድ ዋጋ ዘኽፍል ምንባሩ የረድእ። ንሱ ብልሳኑ ከብርህ እንከሎ ኣብ ኤርትራ ዘለዉ ሰባት ብፍሉይ እየ ዝፈትዎም፣ ስለዚ ድማ ን7 ዓመት ንቕድሚትን ንድሕሪትን ተሳልየ። ኣብ መጀመርታ እኳ ገለ ሰባት ኣብዚ ፊልም ክቐርጾም እንከለኹ ልምዲ ስለ ዘይጸንሖም ንኹሉ ቀስ ብቐስ እየ በጺሐዮ። ድሕሪኡ ግን ቀሊል ኮይኑ። ስድራ ቤት ቢንያም ከይተረፈ ከምቲ ክስንዶ ዝፈቐዱለይ ኣካል ናይታ ፊልም ገይረዮም እየ። ደጊመ ካልኣይ ፍልይ ዝበለ ሰነዳት ክዓዪ ኣብ ኤርትራ ድማ መደብ ኣለኒ። ልዕሊ ማንም ግን ብዛዕባ ቢንያም ግርማይ ኣብ ቱር ዲ ፍራንስን ንኤርትራውያን ኣፍሪቃውያን ቅድድም ብሽክለታ እንታይ ትርጉም ከም ዘለዎን ዝኣመሰለ ክሰርሕ ይሓስብ ኣለኹ። ትኩር ልቦና ዝውንን ሊቨን ኣብ ፈለማ ገለ እወታዊ ርእይቶታት ብዛዕባ ቢንያም ካብቶም ኣብ ከባቢኡ ዝነበሩ ሰባትን ፈደሬሽን ስፖርትን ሰሚዑ ነበረ። ንሱ ንቕድሚት ስጉም ኣትሌት ምዃኑ ብቐጻሊ ይጠቕሱ ምንባሮም የረድእ። ኣብ መጀመርታ ትጉህ ምዃኑ እውን ተዓዚበ። ዋላ እኳ ኣብ ቱር ዲ ፍራንስ ክዕወት ድዩ ኣይዕወትን ዝፈልጦ እንተዘይነበረኒ፣ ተስፋ ዘለዎ ተውህቦ ምስ ረኣኹ ብዛዕባኡ ዛንታ ክሰርሕ ወይ ኣብ ሓንቲ ፊልም ከእትዎ ካብ ወለዱ ፍቓድ ሓቲተ። ንሳቶም ድማ ንሕቶይ ብእወንታ ተቐቢሎሞ። ምስ ወለዱ ዝነበረኒ ርክብ እናዓበየ ከይዱ። ንሰነዳዊ ተንቀሳቓሲ ስእሊ ንኽመርጾ ድማ ሓጊዙኒ ይብል። ኣብ ምሉእ ናይ ሓባር ግዜኦም ከኣ ነቲ በዓል ራእይ ፕሮፌሽናል ተቐዳዳማይ ካብ መንእሰይ ናብ ናይ ገዛእ ርእሱ ስድራ ቤት ዝፈጠረ ፍሉይ ሰብ ኮይኑ ረኸቦ። ኣብ ሞይኡ ድማ ንምእማኑ ዘጸግም ዓወት ኣመዝገበ። ቢንያም ካብቲ ዝረኣዮ ካብ መጀመርታ ኣብ ቅድድም ብሽክለታ ኣዝዩ ሓያል ሰብ ነበረ። ብሉጽ ናይ ምዝዋር ክእለት ኣብ ትዕዝብተይ ዘመዝገቦ ወሳኒ ምዕባለ ግን ውድድር ናይ ምንባብ ክእለቱ እዩ ይብል ለቨኒ። እቲ ዘገርም ግን ቢንያም ነቲ ጸወታ ከንብቦን ውድድር ክመሃርን ይፈልጥ ምንባሩ እዩ። ብተወሳኺ እውን ኣዝዩ ኣሰካፊ ጉድኣታት ኣብ ጉዕዝኡ ኣጋጢምዎ እዩ። ንሕልሙ ንምብጻሕ ዝሓለፎ ጎደናታት ከቢድ ምንባሩ ንሓደ ሰሙን ኣብ ሆስፒታል ክዕቀብ ተገዲዱ እዩ። ብዘይካዚ ንሓደ ወርሒ ምሉእ ብምሉእ ክሳብ ዝመሓየሽ ካብቲ ዝፈትዎ ስፖርት ዝተኣልየሉ እዋን ነይሩ እዩ። ንሱ ግን ተንሲኡ ምስ ዕላማታቱ ሕልሙን ክቕጽል ክኢሉ። ቢንያም ንጋንትኡን ንነብሱን ብሉጽ ስራሕ ሰሪሑ ይብል ለቪን። ኣብ ጎደናታት ብዙሓት ሰባት ከም ዝቕበልዎ እፈልጥ እኳ እንተነበርኩ፣ ክንድዚ ዝኣክል ህዝቢ ብክንድዚ ዝኣክል ኒሕን ሓጎስን ግን ኣይተጸበኽዎን። ንህዝቢ ክሳብ ክንደይ ኣገዳሲ ምዃኑ ኣይተረድኣንን። ቀጠልያ ማልያ ዝዓተረ ናይ መጀመርያ ኤርትራውን ኣፍሪቃውን ምዃኑ እፈልጥ እየ። ብዙሕ ስምዒታት ምርኣየይ ግን ኣእምሮኻ ዝስሕብ እዩ ነይሩ። ኣካል ክትኮኖ ዝግባእ ፍሉይ ተመክሮ እዩ። ምሉእ ጉዕዝኡ ካብ ኣዝዩ ንእሽተይ ኣትሒዘ ስለ ዝረኣኽዎ ኣዝዩ ስምዒታዊ እዩ ነይሩ። ሓደጋታቱን ዓወታቱን ትዕግስቱን ጻዕሩን ርእየ። ንቢንያም ግርማይ እንዳተቐበልካ ኣብ መንጎ ህዝቢ ኤርትራ ምህላውካ ብሉጽ ተመክሮ እዩ ነይሩ ኢሉ። ነቲ ከምዚ ፍናን ክርከብ እንከሎ ብሓደ ዝሰምር ህዝቢ ቀጽሎ ክብሎ ይደሊ። ሕጂ ካብ ዝተፈላለየ ከባቢታት ኣፍሪቃ ዝመጹ ንኣሽቱ ተቐዳደምቲ ብሽክለታ ዝያዳ ተደሪኾምን ሞራል ክህልዎምን ከምኡውን ክገብርዎ ዝኽእሉ ኣብ ነብሶም ኣርጊጾም ርእሰ ምትእምማን ኣጥርዮም ኣለዉ። እዚ እዩ እቲ ዝዓበየ ትርጉም ዘለዎ ዓወት። ብዘይ ምቁራጽን ትኹረትን ስራሕ ከም ዝከኣል እዩ ዘርኢ። ደቂ ኣንስትዮ ተቐዳደምቲ ብሽክለታ እውን ኣበርቲዐን ተቐጺለን ኣብ ርሕቀት ዓወት ከም ዘሎ ክኣምና ተስፋ እገብር። ብፍላይ ኣብ ስፖርትን ቅድድም ብሽክለታን ክትገብሮ ዘለካ ኣዝዩ በዳሂ ነገር ቅኑዕነት እዩ። ነብስኻ ምምሳል ዝዓበየ ሓይሊ ቢንያም እዩ። እዚ ድማ ክሳብዚ ዝመርሖ እዩ። ደው ክብል ዝኽእል ዝነበረ ከቢድ እዋን ከም ዝነበረ ስለ ዝፈልጥ በዳሂ ጉዕዞ እዩ ነይሩ። እቲ ምስጢር ግን ቅኑዕ ምዃንን ዘጋጠመ ጸገማት ኢድካ ዘይምሃብን እዩ ክብል ኣብ ልዕሊ ቢንያም ግርማይ ዘለዎ ኣድናቖት ኣብሪሁ። ኣብ ዝቕጽሉ ዓመታት ተወሳኺ ኤርትራውያን ኣፍሪቃውያን ተቐዳደምቲ ብሽክለታ ክርኢ ተስፋ እገብር። ኣብ ኤርትራ ዝርከቡ ውልዶ ተቐዳደምቲ ብሽክለታ ብዙሕ ዓቕሚ ስለ ዘለዎም መጻኢኦም ብሩህ እዩ። ኣብ ነብሶም ኣሚኖም ኩሉ ዝረኸብዎ ብኒሕን ሓቦን ተስፋን ኣንጺፎም ከም ዝጓዓዙ ዘጠራጥር የለን። ኣብ መደምደምታ ከኣ ቢንያም ግርማይን ህዝቢ ኤርትራን እንቋዕ ሓጎሰኩም ክብል ይፈቱ ብምባል ነቲ ነዛ እዋነዩ ትብል ሰነዳዊት ፊልም ዝዳህሰሰ ቤልጂማዊ ንዝነበረ ጉዕዞታት ቢንያም ብኸፊል ገሊጽዎ። ኣንበሳ ቢኒ በዓል ስረ ኣንበሳ። ቀጺልና እውን ኤርትራዊ ኦሎምፒካዊ ወዲ 24 ዓመት ቢንያም ግርማይ ሓበን ሃገሩን ህዝቡን ምዃኑ ንዘንት ዕለት ኣመስኪሩ። ብጋዜጣን መጽሔትን ሓርነት ዩጋንዳ። እዚ እናኾነ ሓንቲ ካብ ዓበይቲ ናይ ግሊ መጽሔታት ጋዜጣታት ዩጋንዳ ዝኾነት ሓርነት ብዝብል ትፍለጥ እውን ኣብዚ ወርሒ እዚ ፍሉይ ዝኾነ ሰፊሕ ሸፈነ ብትሕቲ ወዲ 24 ዓመት ኤርትራዊ ኣብቲ ዝነውሐ ዕድመ ዘለዎን ዝኸበረን ውድድር ቅድድም ብሽክለታ ዓለምና ናይ መጀመርያ ኣፍሪቃዊ ተዓዋቲ ኮይኑ ብዝብል ንሕቡን ኤርትራዊ ቢንያም ግርማይ ድሕሪ ኣዝዩ ታሪኻዊ ዓወት ኣብ ዓለም ምግዳፋ ኣብ ጽሑፍ ምስ ደሚቕ ሕብርታቱ ኣስፊራቶ። ቢንያም ኣብ ዓመት 2024 ብክለቡ ንኢንተርማርሸ ኣብ ዙር ፈረንሳ ክውክልን ነታ ጋንታ ክውክላ ዝቐረበሉ ናይ ቅድሚ ሕጂ ብቕዓቱ ተገምጊሙ ዝተገብረ ዕድመ መሰረት እዋኑ ብቕልጡፍ ኣብ ቱሪን ዝነበረት ሳልሰይቲ መድረኽ ሓደ ኢሉ ዝፈለሞ ክኸውን እንከሎ ንብዙሓት ኣብቲ ሞት ሕልሚ ወይ ከኣ ጆስቲክ ጌርካ ትጻወት ዘለኻ ጌም ኮይኑ እዩ ተሰሚዕዎም። እንተኾነስ ጋህዲ ደኣ ነበረ። ሓደ በለይ ምባል ድማ ከም ስራሕ ተተሓዘ። ንደገፍቱን ኣፍቀርቲ ብሽክለታን ዘየሕፈረ ቢንያም ከኣ ክሳብ መወዳእታ ኣብ ኒስ ዝነበረት መዛዘሚት 21 መድረኽ ዙር ፈረንሳ ሓንጻጽ ቅድሚ ምርጋጹ ፍርቂ ካልኢት ኣብ ብሽክለቱ ምስ ናይ ኩርዓት ተቖይጡ ክልተ ኢዱ ፈንዩ ብልቡ ፍሽኽታ መጥዩ፣ ድሕሪኡ ድማ ምስ ናይ ጣቕዒትን ናይ ሓጎስን ጭርድታን ብደቂ ጋንቱ ተሰኒ ብምእታው ካብቶም ዝነበሩ ሓፈሻዊ 175 ዝበለጹ ተቐዳደምቲ ብሽክለታ ዓለምና ዝነበረ እዩ ብምባል ኣብ ዙር ፈረንሳ ንዝነበሮ ዘገርም ተወዳዳርነት ትብዓትን ዘጋጥሞ ብድሆታት ኣብ ነፍሲ ወከፍ መድረኻት ዝሓቖፎ ኣጋጣሚታት ናይ ቋሕ ሰም ዓወታት ጉልበቱን ሓይሉን እዚ ጥራይ ዘይኮነ መሰረታዊ ድሕረ ባይታ ብሽክለታ ኤርትራ በጺሕዎ ዘሎ ደረጃን ደገፍትን ኣፍቀርትን ቅድድም ብሽክለታ ኣብ ኣስመራ ኤርትራ ዝነበረ ፋንጣዝያን ኣተሓሒዝካ ናይ ግሊ ጋዜጣን መጽሔታትን ሓርነት ዩጋንዳን ጽሒፋ ዘላ። ኣብ ጎና ዝርከባ ሃገራት ኣፍሪቃ ዛዕባ እዛ ንእሽተይ ሃገር ክመሃርኦ ዝግበአን ኣገባባት እውን ኣካል ትሕዝቶኣ ጌራቶ እያ። ኣብ ጋዜጣ ትብል ኤርትራ ምስዚ ኩሉ ማሕለኻታት ነዚ ኩሉ ሰጊራ ከምዚኦም ዝኣመሰሉ ተስፋ ዘይቆርጹን ንሃገሮም ንምጽዋዕ ዝጓየዩ ተቐዳደምቲ ፍርያ ክትርኢ እንከላ ማዕረ ክንደይ ነዊሕ ዝጠመተ ራእይ ከም ዘለዋ ዘእንፍት እዩ። እቶም ፕሮፌሽናላት ተቐዳደምቲ ከይተረፉ ምስ ናይ መሰናኽላት ቪዛታት እምበር እቲ ቢንያም ዝበጽሖ ኣብቲ እዋን ንኽጭብጥዎ ቀሊል ምንባሩ ኣብሪሃ። ነዚ ኩሉ ክቕድሙ ዝኽእሉ ተቐዳደምቲ ናብተን ኣፍሪቃውያን ተቐዳደምቲ ዕድላት ውሑድ ዝኾነሉ ቆሪጽካ ዝካየድ ክቡርን ሓደ ሓደ ግዜ ድማ ዓሌታዊ ኣድልዎ ዝርከቦ ተጸሚሞም ክበጽሖ ግዜኡ ዝኣኸለ እዩ። እቶም ድሌት ዘለዎም ከኣ ናብ ቅድም ብሽክለታት ክኣትዉ ይጽንሓለይ ዘይበሃሉ ስራሕ ምዃኑ ነጺራ። ቢንያም ዓወቱ ነዚ ክቕይሮ ተስፋ ኣለዎ። ድሕሪ ናይ መጀመርያ ናይ መድረኽ ዓወቱ ኣፍ ደገ ክኸፍት እየ ዝብል ጽሑፍ ዘለዎ ስእሊ ኣብ ማሕበራዊ መራኸቢታት ምልጣፉ ድማ ነዚ መዘኻኽር ምዃኑ እታ ጋዜጣ ትገልጽ። ንኣፍሪቃዊ ቅድም ብሽክለታ ብፍላይ ንሃገረይ ዓቢ ዕድል እዩ ብምባል ዓበይቲ ኣህጉራውያን ጋንታታት ቅድም ብሽክለታ ካብታ ኣህጉር ዝያዳ ወፍሪ ክጅምራ ምትሕስሳቡ ቢንያም ዝዝከር ኮይኑ ወሲኹ ኣብ ብሽክለታ ወጻኢታት ትገብሩ ኣለዎም። ምኽንያቱ ጋንታይ ብዙሕ ወፍሪ ስለ ትገብር እያ። ሕጂ ድማ ፍረ ጻማኣ ንኸፍለሉ ግዜ እዩ። እተን ካልኦት ጋንታታት እውን ከምኡ ክገብራን ኣብ ኣፍሪቃውያን ተቐዳደምቲ ብሽክለታ እውን ክኣምናን ኣለወን ክብል ተሪር መልእኽቲ ምትሕልላፉ ይርሳዕን። ኣብ ኣፍሪቃ ንዘሎ ጸገማትን ፍልልያትን ዘነጸረት ጋዜጣን መጽሔትን ሓርነት ዩጋንዳ፣ እዛ ኣብ ውሽጢ እናዓበየ ዝኸይድ ዘሎ ማሕበረሰብ ብሽክለታ ኣፍሪቃ ዝፍለጥ ቀንዲ መሳቦ ብዘይመጠን ዝመጽእ ኣብ ጁባታት ሰበ ስልጣን ዝኣቱ ወጻኢታት ክንሱ ግን ብስእነት ቁጠባ ኣምሲልካ ባይታ ዘዝብጥ ክልሰ ሓሳባዊ ምትፋእ ምዃኑ እዩ። ኣብ መንእሰያት ተውህቦታት ዓቢ ዓቕሚ እኳ እንተሃለወ፣ ኣብ ኣፍሪቃ ዝርከባ ክለባት ቅድም ብሽክለታ መብዛሕትአን ሳላ ርእሰ መስዋእተን ሓበራዊ ደገፍን ናይቶም ብሰናይ ድሌቶም ኒሕ ቅድም ብሽክለታ ዝድረኹ ኣባላትን እየን ጌና ዝቕጽላ ዘለዋ። መብዛሕትኡ ግዜ ወላ እኳ ሃገራዊ ፌደሬሽናት ቅድም ብሽክለታ እንተሃለወን ኣብ ጉዳይ ኣመራርሓን ምትእኽኻብን ገንዘብ ግን ኣይግድን ትብል። ፍሉጥ ተቐዳዳማይ ብሽክለታ ካሜሮን ካምዞንግ ኣበሰሎ ክሎቪስ ሓደ ካብቶም ውሑዳት ኣፍሪቃውያን እዩ። ንሱ ካብ ስፖርት ከም ስራሕ ብምሓዝ መነባብርኡ ዝመርሕ ዘሎ እዩ። ኣብታ ደሞዝን ናይ ልምድን ተወሳኺ ማህያ ትኸፍሎ ጋንታ ምህላዉ ነብሱ ከም ዕድለኛ ይቆጽራ። ኣፍሪቃውያን ኣትሌታት ንክወዳደሩ ዝያዳ ዕድላት ከም ዘድልዮም ገሊጹ። መግቢ ስፖርተኛታት ውድድር ኢሉ፣ ስልጠና ከም ውድድር ክትስጉም ክገብረካ ኣይክእልን እዩ ክብል እዩ እዋናዊ ሓሳባት ኣፍሲሱ። ኣንበሳ ቢኒ በዓል ስረ ኣንበሳ። መጽሔት ጋዜጣን ሓርነት ዩጋንዳ ኣብ መዛዘሚኣ ቢንያም ኣብ ናይ ሎሚ ዓመት ዙር ፈረንሳ ዝረኣዮ ዓብላልነት ኣፍሪቃውያን ተቐዳደምቲ ብሽክለታ ብርግጽ ኣድላይ ደገፍ ምስ ዝረኽቡ እንታይ ለውጢ ከም ዘምጽኡ መርትዖ እዩ። እቲ ብኣግኡ ዝኣተዎ ፍሉይ መብጽዓ ኣብ ስዊዘርላንድ ኣብ ዝርከብ መሰልጠኒ ማእከል ዓለም ለኻዊ ኣካል ቅድም ብሽክለታ ሳሕቲ ዝረአ ቦታ ኣቢሉ ናብዚ ደረጃ ምብጽሑን እዚ ድማ ኣቓልቦ ክረክብ ከም ዝገበሮን ናይ ሕጂ ኢንተርማርሸ ወንቲ ድማ ምስኣ ምጽንባራ ተንቢሃ። በዚ ቢሉ ድማ ናይ ክብሪ ስምን ታሪኽን ምውናን ኣፍልጦ ብምሃብ ብተዘዋዋሪ ናብቶም ዝምልከቶም ኣካላት ኣብ ኣፍሪቃ እቲ ዝበዝሐ ብሽክለታ ዝዝውረላ ኣህጉር መጺኦም ዳህሳስ ኣካይዶም ብብዝሒ ስልጠናታት ከማዕብሉን መልእኽታ እታ ጋዜጣ ኣመሓላሊፋ። ከም ዝዝከር ቢንያም ግርማይ ብኣሽሓት ዝቑጸሩ ኤርትራውያን በቲ ዝተጎናጸፎ ዓወታት ድማ ሃገራዊ በዓል ክበሃል ዝከኣል ኣዝዩ መስተንክር ኣቀባብላ ካብ መራሕ ሃገር ክሳብ ሓላፍነት ህዝብን ብዝገበሩሉ ጽምብል ነቲ ዝሰርሖ ታሪኽ ኣብ ልቢ ነፍሲ ወከፍ ኤርትራዊ መላእ ኣፍሪቃውን ከም ዝሕተም ተገይሩ እዩ። ምዕራባውያን ሃገራት እውን ክብረን ኣብ ቅድም ብሽክለታ ድሕሪ ምምንጣለን ዋላ እኳ ክዛረባን ኣሉታዊ ትንታነታት ንምሃብ ቁልዕጽዕጽ እንተበላ ሰማዒ እዝኒ ስኢነን ክቕበልኦን ካብ ጌገአን ክምእረማን እየን ተቐሲበን። ነዚ ድማ እያ ኣፍሪቃ ኣብ ስፖርት ብዙሕ ጸጋታት ከም ዘለዋ ንምእንፋት ጋዜጣን መጽሔትን ሓርነት ዩጋንዳ ንመንነት ቢንያም ኤርትራን ኣብ ብሽክለታ ብቕደም ተኸተል ኣብ ጽሑፋታ ናብ በጻሕቲ ቢላቶ። በዚ መዳይ ንሕና እውን ነዛ ጋዜጣ ብስም ተኸታተልትና ነመስግን። ኣዳላዊ ወዲ ባጽዕ። ክቡራት ተኸታተልትና፣ ንሕጂ ሒዝናዮ ዝቐረብና ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ። ካልእ እውን ስለ ዘሎ፣ እተን ኣርባዕተ ሕግታት ሼር፣ ላይክ፣ ሳብስክራይብ፣ ኮመንት ኣይትዝለልወን። ወደሓንኩም።